እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 9 የካቲት መደብና ፈለማ ከምቲ ልሙድ ዜና ክቐርብ እዩ። ስዒቡ ብምኽንያት መበል 24 ዓመት ስርሒት ፈንቅል ሰማዕታትና ኣብ ዝኽሪ ፈንቅል ዝብል ኣርእስቲ ኣዳሊናልኩም ኣለና። ሰናይ ምክትታል ይግበረልኩም። ፍቕሪ ሃገር ክሳብ ዘሎ ንነጻነት ንሓርነት ክንቃለስ ኢና ገና ገና ንሓቀኛ ለውጢ ገና ገና ብቕኑዕ ጎደና። ስነ ምጉት ቃልሲ ንዝፈልጥ ህዝቢ፣ ስነ ምጉት ቃልሲ ንዝፈልጥ ህዝቢ፣ ለውጢ ንምምዝጋብ ኣብ ዘልዕሎ ናዕቢ፣ ዓወት ብቓልሲ እምበር፣ ዓወት ብቓልሲ እምበር ኣይኮነን ብወዝቢ። ሃገር ንዘፍቅር፣ ሃገር ንዘፍቅር ይኹኖ ንልቢ። መንቀሊ ገዲፉ ጸላኢ ዘርብሕ ብወገን በዓለት ሓድነት ዝኹርኩሕ ምግላጽ ኣመሉ ትጽቢት ዘይውክል እኩብ ድምር ሓሶት ዕላማ ዝሕንኩል መማህመኒ ሰውራ በታኒ ምሕዝነት ሓደገኛ ስውር እሾኽ ናይ ምድር ቤት መላገጺ ሕማም ልኡኽ ናይ ጎረቤት ዕድል ኣይናሃቦ ኣብ ሃገር ኣብ ስደት ንቓልሲ ንበገስ ብጽኑዕ ሓድነት። ንሕሰብ ንመራመር ቁስልና ንምፍላጥ ድሑር ብምዃኑ ስንኩፍና ምፍካስ ወይ ምምጣት ምጽማም ገዲፍና ድኽመት ካብ ምሕንጋጥ ንግለጾ ሕማምና ብዘይገለ ምዕባጥ። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ንሎሚ ዝተዳለወ ዜና እንሆ፣ ኣርእስታቱ ኣቐድም። ሃገራውያን ፖለቲከኛታት መበል 24 ዓመት ጽምብል ስርሒት ፈንቅል ንምዝካር ብኣካልን ብመንፈስን ናብ ባጽዕ ዝገሹ ሃገራውያን ነጋድያን ጀጋኑና ንዝወደቕሉ ዕላማ ክዝክሩ ጸዊዖም። ኤርትራውያን ሃገራውያን ሓኻይምን ሰራሕተኛታት ጥዕናን ንዘለዎም ኩሉ ዓይነት ሽግራት ተጻዊሮም ንህዝቦም ብዘበርክትዎ ዘለዉ ዘይሕለል ተግባር ክምስገኑ ከም ዝግባእ ኣብ ስደት ዝርከቡ ሞያውያን ገሊጾም። ዝርዝራቱ። ኣብ ለንደን ዝመደበሮም ንኩነታት ሃገር ብቐረባ ዝከታተሉ ፖለቲከኛታት መበል 24 ዓመት ጽምብል ስርሒት ፈንቅል ንምዝካር ብኣካልን ብመንፈስን ካብ ውሽጢ ሃገርን ስደትን ናብ ባጽዕ ዝገሹ ሃገራውያን ነጋድያን ጀጋኑ ሰማእታትና ንዝወደቕሉ ክቡር ዕላማ ክዝክሩን መብጽዓኦም ንምትግባር እጃሞም ከበርክቱን ጸዊዖም። እቲ ብሕሉፍ ቅያን ጅግንነትን ሰማእታትና እናተጎልበበ ዕድመ ስልጣኑ ንምንዋሕ ዝጽዕር ዘሎ ስርዓት ኢሳያስ፣ ሎም ዘበን እውን ከም ወትሩ ንመበል 24 ዓመት ናይቲ ህዝባዊ ሰራዊት ሓርነት ብውሕሉል ስርሒት ባብ ናጽነት ዘርሓውሉ ብቕልጣፌኡን ጽፈቱን ዝተፈልጠ ስርሒት ፈንቅል ኣብ ትስፉው መጻኢ ብዝብል ቴማ ክጽምብሎ ኣሽካዕላል ምዃኑ እቶም ፖለቲከኛታት ሓቢሮም። ነጋድያን ፈንቅል ነቶም ንስርሒት ፈንቅል ዝመርሑ ግን ሕጂ ብሰንኪ ዝጉዕዙይ ምሕደራን ኣካይዳን ናይቲ ስርዓት ኣብቲ ብውሕሉል ክእለቶምን ኣመሓድርኦምን ካብ መግዛእቲ ሓራ ዘውጽእዎ በረኻታት ሰሜናዊ ባሕሪ ኣብ ዒራዒሮ ንዓመታት ተቐይዶም ዘለዉ ጀጋኑን ብሕሰምን መከራን ስርዓት ኢሳያስ ኣብ ቤት ተጻጊሞም ናብ ግዳም ተሰዲዶም ዘለዉን ጀጋኑ ብግብርን መንፈስን ክዝክርዎም ኣተሓሳሲቦም። እንተኾነ፣ ስርዓት ኢሳያስ ብህዝቡን ማሕበረሰብ ዓለምን ንዝተዋህቦ ምሕጽንታ ጸማም እዝኒ ብምሃብ፣ ን23 ዓመታት ትርጉም ብዘይብሉን ብዘይትግበር ተመሳሳሊ ባዶ መብጽዓ ንህዝቢ እናታለለ፣ ኣብ ሓሳረ መከራ፣ ጭኮናን ድኽነትን ሸሚሙ፣ ንሃገር ረሚሱ፣ ንመንእሰያት ናብ ስደት የንፍጾም ብምህላዉ፣ ህዝቢ ዓቲቡን ተቢዑን ሕድሪ ሰማእታቱ ክትግብር ክወዳደብ ጸዊዖም። ኣብ ስደት ዝመደበሮም ኤርትራውያን ዜጋታት፣ ሃገራውያን ሓኻይምን ሰራሕተኛታት ሚኒስትሪ ጥዕናን ንዘጋጥሞም ኩሉ ዓይነት ሽግራት ተጻዊሮም ንህዝቦም ብዘበርክትዎ ዘለዉ ዘይሕለል ኣገልግሎት ክምስገኑ ከም ዝግባእ ናይቲ ሞያ ዓሚቕ ኣፍልጦ ዘለዎም ሞያውያን ገሊጾም። መንግስቲ ኤርትራ ኣብ ማዕከናት ዜናኡ ኣብ ርሑቕ ገጠራት ከይተረፈ ክሊኒካትን ማእከላት ጥዕናን ይኸፍት ከም ዘሎ እኳ እንተገለጸ፣ እተን ክሊኒካት ኮነ ማእከላት ጥዕና እኹላትን ብቑዓትን ሞያውያን ኮነ ሕክምናዊ መሳርሒታትን መድሃኒትን ከም ዘይብለን፣ ብሰንኩ ድማ እቶም ሞያውያን ከቢድ ጸገም የጋጥሞም እኳ እንተሎ፣ ነብሶም ወጺዖም ንህዝቦም የገልግሉ ብምህላዎም ምስጋና ከም ዝግብኦም ገሊጾም። ብሰንኪ ሕማቕ ምሕደራን ኣተሓሕዛን እቲ ስርዓት፣ ዛጊት ብዙሓት ሓኻይም፣ ነርስታትን ቴክኒሻናትን ካብ ሃገሮም ተገዲዶም ንደገ ከም ዝተሰዱ ዝፍለጥ እዩ። ኣብቲ ፈለማ መድረኽ ናጽነት፣ ኣብ ቃልሲ ሓርነት ብዝተጠረየ ሞያን ክእለትን ሕክምና፣ ምስቶም ኣብ ትሕቲ መግዛእቲ ከገልግሉ ዝጸንሑን ካብ ጎረባብቲ ሃገራትን ወጻእን ዝመጹን ሞያውያን ሃገራውያን ብምትሕብባር፣ ጽቡቕ ናይ ምዕባሌ ኣንፈት ጀሚሩ ከም ዝነበረ ዝፍለጥ እዩ። እንተኾነ፣ እቲ ብድሩት ዓቕሙ ዝምስገን ኣገልግሎት ክህብ ጀሚሩ ዝነበረ ሚኒስትሪ ጥዕና፣ ብሰንኪ እቲ ስርዓት ኣብ ኩሉ ዓውድታት ዝተኸተሎ ኣዕናዊ ኣካይዳ፣ ካብ ግዜ ናብ ግዜ እናንቆልቆለ ብምኻድ፣ ሕጂ ብዓቕሚ ሰቡ ኮነ ብትሕዝቶ መሳርሒታቱን መድሃኒታትን ተዳኺሙ ኣብ ትሑት ደረጃ ከም ዝርከብ ብምጥቃስ፣ እቶም ብምረት መነባብሮን ጸቕጢ እቲ ስርዓትን ተወጺዖም ክንሶም ንህዝቦም ኣገልግሎት ዝህቡ ዘለዉ ሞያውያን ሞሳን ምስጋናን ይግባእ ክብሉ ኣድናቖቶም ኣቕሪቦም። ክቡራት ተኸታተልቲ፣ ንሎሚ ዝተዳለወ ዜና እዚ እዩ ነይሩ። ፍቕሪ ሃገር ክሳብ ዘሎ ንነጻነት ንሓርነት ክንቃለስ ኢና ገና ገና ንሓቀኛ ለውጢ ገና ገና ብቕኑዕ ጎደና። ስነ ምጉት ቃልሲ ንዝፈልጥ ህዝቢ፣ ስነ ምጉት ቃልሲ ንዝፈልጥ ህዝቢ፣ ለውጢ ንምምጻእ። ኣብ ዘልዕሎ ናዕቢ፣ ዓወት ብቓልሲ እምበር፣ ዓወት ብቓልሲ እምበር ኣይኮነን ብወዝቢ። ሃገር ንዘፍቅር፣ ሃገር ንዘፍቅር ይኹኖ ንልቢ። መቀሊ ገዲፉ ጸላኢ ዘርብሕ፣ ብወገን ብዓሌት ሓድነት ዝኹርኩሕ፣ ምግላጽ ኣመሉ ትጽቢት ዘይውክል፣ እኩብ ድምር ሓሶት ዕላማ ዝሕንኩል፣ መማህመኒ ሰውራ በታኒ ምሕዝነት፣ ሓደገኛ ስውር እሾኽ ናይ ምድር ቤት፣ መላገጺ ሕማም ሉኽ ናይ ጎረቤት። ዕድል ኣይንሃቦ ኣብ ሃገር ኣብ ስደት፣ ንቓልሲ ንበገስ ብጽኑዕ ሓድነት። ንሕሰብ ንመራመር ቁስልና ንምፍላጥ፣ ድሑር ብምዃኑ ስንኩፍና ምፍካስ ወይ ምምጣት፣ ምጽማም ገዲፍና ድኽመት ካብ ምሕንጋጥ፣ ንግለጾ ሕማምና ብዘይ ገለ ምዕባጥ። ፍቕሪ ሃገር ክሳብ ዘሎ ነጻነት ንሓርነት ክንቃለስ ኢና ገናየ ገና፣ ንሓቀኛ ለውጢ ገና ገና ብቕኑዕ ጎደና። ኣጉል ኣሻርዎ ናይ ድሕረት ዝምድና፣ ኣጉል ኣሻርዎ ናይ ድሕረት ዝምድና፣ ንጉዕዞ ሓድነት ዝዕንቅፍ ድርክና፣ ጸረ ዕላማ እዩ፣ ጸረ። እዚ ድምፂ መድረኽ ኤርትራውያን እዩ። ሰማእታትና ኣብ ዝኽሪ ፈንቅል። ቅድሚ 24 ዓመታት ልክዕ ኣብዛ ዕለት እዚኣ ከተማ ባጽዕ ንምሕራር ኣሽሓት ተጋደልቲ ህዝባዊ ሰራዊት ሓርነት ኤርትራ ከካብ ዝዓረዱሉ ግንባራት ንመዓልትታት ተጓዒዞም ኣብ በረኻታት ሰምሃር ተኣኻኸቡ። ብሓለፍቲ ኣሃዱታቶም ዕላማ ናይቲ መጥቃዕቲ ተዛማዲ ዓቕምታት ወገንን ጸላእን ታርጌትን ሸቶታትን ስርሒት ምሕራር ባጽዕ ተሓቢሮም ከምቲ ልሙድ ዓወት ንሓፋሽ ብምባል ነቲ ስርሒት ባረኽዎ። እታ ዓወት ንሓፋሽ እትብል ጭርሖ ሕድርን መብጽዓን ናይቶም ዝሓለፉን ዝስዕቡን ሰማእታት እተጽንዕ ቃል ኪዳን እያ። ክንዲ ዝኾነ ኸዓ ቅድሚ ንቕልኦም ከምቲ ልሙድ ነቶም ንጽባሒቱ ዝስዕብዎም ሰማእታቶም ርእሶም ማድኒኖም ንሓደ ደቂቕ ብምዝካር ዓወት ንሓፋሽ ኢሎም ጨሪሖም ግብኦም ፈጺሞም ከርክብዎም ዕጥቆም ኣዋሪዶም ነናብ ዝተመደብዎ ቦታታት ተበገሱ። ንፋስ ውግእ ህውኽ እዩ። ኣብ ኣፋፌት ውግእ ዝርከብ ሰራዊት እውን ህውኽ እዩ። ንመስዋዕትን ንዓወትን ህውኽ እዩ። ብፍላይ ህዝባዊ ሰራዊት ሓርነት ኤርትራ መግዛእቲ ጸራሪጉ ናጽነት ከበስር ኣይድቅስን ነይሩ። ኣየኖት ምዃኖም እዮም ዘይፈልጡ ነይሮም እምበር ነታ ንጽባሒቱ እትበርቕ ጸሓይ ዘይርእይዋ ነይሮም። ኣስማት ገሊኦም ንጽባሒቱ ኣብ መዝገብ ውግኣት ወይ መዝገብ ስዉኣት ከም ዝሰግር ፍሉጥ እዩ ነይሩ። ዓመተ 1990 ግን ከም ዓመተ 1977 ከም ዘይተግድዖም ምሉእ ነፍሰ ምትእምማን ነይርዎም። መን ኣበይ ከም ዝህረም እዩ ግምት ዘይነበሮም እምበር፣ ድሕሪ እታ ናይ ዜሮ ሰዓት ምእንቲ እቲ ክቡር ህዝቦም ዓወት ንሓፋሽ እናበሉ በጃ ክሓልፉ ድሉዋት እዮም ነይሮም። ግራት ጨው ሳሊና ኣብ ክፉኦም ከም ዘይውዕል ልቦም ኣእሚንዎም ነይሩ እዩ። ክንዲ ዝኾነ፣ እቶም ጀጋኑ ሓርነት ዓወት ንሓፋሽ እናበሉ ናብ ጓህሪ ጥይትን ረመጽ ቦምባን ጠኒኖም ብጉያ ተደቕደቑ። 8 የካቲት፣ ምድረ ሰምሃር ብሓበርቲ ጠያይትን ነጎድጓድ ድምጺ መዳፍዕን ተጎብአት። ካብ ወገንን ጸላእን ዝመሓላለፍ ሓበርቲ ጠያይቲ ርሺ ዓወት ክመስል ንሓድሕዱ ኣብ ኣየር ተመሓላለፈ። ብፍላይ ኣብ በረኽቲ ጎቦታት ኮይኑ ንዘማዕደወ ጎላጉል ሰምሃር ኣሽሓት ከዋኽብቲ ብርሺ ዓወት ዝለሃዩላ መድረኽ መሲላ ተራእየት። እቲ እናበረሀ ዝሕምበብ ጠያይቲ ህይወት ሰብ ዝቐዝፍ እንተዘይነብር ተራእዩ ኣይምተጸግበን። ይኹን እምበር፣ ነቲ ብተባራዒ ዓረር ዝወሳወስ ወተሃደር ቃንዛ እምበር ባህታ ኣይነበረን። ተጋዳላይ ግን ምእንቲ ህዝቡን ሃገሩን ንኽውፌ ነቲ መሪር ቃንዛ ከም ምቁር ባህታ ተቐቢሉ ዓወት ንሓፋሽ እናበለ ተቐዳዲሙሉ። እቲ ኣብ ሰምሃር ዝተዘርኤ ኣጋርን መካናይዝድን ተጋዳላይ ህዝባዊ ሰራዊት ሓርነት ብደሙን መስዋእቱን ስቓይ ህዝቢ ከኽትም ብዝተፈላለየ ክንፍታት ናብ ወደባዊት ከተማ ምጽዋዕ ክግስግስ እንከሎ፣ ዝተረፈ ኸኣ ካብ ኣስመራን ዝባን ከበሳን ንረዳት ክመጽእ ንዝኽእል ሓይሊ ጸላኢ ክገትእ ናብ ደንጎሎን ጊንዳዕን ዕርድታት ሰሜናዊ ባሕርን ገጹ ኣምርሐ። ኣብ ነፍሲ ወከፍ ግጥም ከኣ ከምቲ ልሙድ ዓወት ንሓፋሽ እናበለ፣ ዝተወግአ እናተኣለየ፣ ዝተሰወአ እናተቐብረ፣ ዝተረፈ ሕድሪ ብጾቱ ከተግብር ብግራውቲ ጨው ሳሊናን ድልድል ስጋለት ቀጣንን ንምጽዋዕ ሓራ ገይሩ ኣንፈቱ ናብ ርእሰ ከተማኡ ኣቕንዐ። ዓወት ንሓፋሽ ጸሎተ ሕልፈት ተጋዳላይ እያ ነይራ። ወላ እቲ ብኸቢድ ማህረምቲ ተሃሪሙ ዝሰሓግ ተጋዳላይ፣ ዓወት ንሓፋሽ ከየድመጸ ትንፋስ ከይትጠልሞ እዩ ዝቀዳደም። እቲ ብጠያይቲ ተበሳሲዑ ዝተመናንሀ ሰብ፣ ልክዕ ከምቲ ሓደ ኣማኒ፣ "ኦ ጐይታ፣ ይቕረ በለለይ" ኢሉ ይቕሬታ ሓቲቱ ዝሰናበት፣ ሓደ ተጋዳላይ ከኣ በታ "ዓወት ንሓፋሽ" እትብል ቃሉ፣ "ኦ ህዝበይ፣ ርሂውካን ቀሲንካን ክትነብር፣ ካብ ስቓይን ኣደራዕን መግዛእቲ ንኽትገላገል፣ ብሩህ መጻኢ ንኽህልወካ፣ ኣብ ሓራ ኤርትራ ንኽጥዕመካ እውፈየልካ ኣለኹ" እናበለ እዩ ሓሊፉ። እንተኾነ፣ መብጽዓን ሓደራን ናይቶም ዓወት ንሓፋሽ እናበሉ ህዝቢ ክርህዎን ክሓልፈሉን ዝተበጀዉ ሰማእታት ፈንቅልን ሓርነታዊ ቃልስን ብኢሳያስን ጉጅልኡን ተጠሊሙን ተኻሒዱን ሃገርና ምርኣይ ምግጋይ ኮይና ተደምሲሳ፣ ህዝብና ኣብ ታሪኹ ካብ ዝኾነ ይኹን እዋን ንላዕሊ ከፊእዎን ሓሲምዎን ንሪኦ ኣለና። እዛ ውሑድ ግን ከኣ ጻዕራም ዝህዝባ፣ እኹል ዝባህርያዊ ጸጋታታ ኤርትራና፣ ብሰንኪ እዚ ሕድሪ ሰማእታትና ዝጠለመ ስርዓት፣ ከምቲ ዝተመነናያ ክንዲ ትዓብን ትብልጽግን መመሊሳ ንድሕሪት ትጉተት ኣላ። ስለዚ ኩላትና ነጋድያን ፈንቅል፣ ነቶም ኣብ ምድርን ባሕርን ምእንቲ ሓርነት ባጽዕ፣ ምእንቲ ዕብየትን ብልጽግናን ህዝቦም ዝተሰውኡ ጀጋኑና፣ ኣብ ባይታ ተደቢርና፣ ርእስና ኣድኒንና፣ ይቕሬታ ክንሓቶም ኣለና። ንሰማእታትና ኢሳያስን ተለኣኣኽቱን ጥራይ ኣይኮኑን ጠሊሞሞም። ንሕና ኩላትና ከም ኣካል ህዝቢ ኤርትራ ነዚ ኣረሜናዊ ስርዓት ብምቅዋም እእጃምና ብዘይምግባርና ብሕልናን መንፈስን ተሓተትቲ ኢና። ጀጋኑና ወደባዊት ከተማና ምጽዋዕ ሉልን ሞደልን ከባቢኣ ክትከውን እምበር መዛወሪ ሓደ ውልቀ መላኺ ክትከውን ኣይተሰውኡን። እቶም ኣብ ኩሉ ታሪኻዊ ስርሒታትን ዓውደ ውግኣትን ዝወደቑ ሰማእታትና ህዝቦም ሪህዎን ቀሲኑን ከቢሩን ክነብር እምበር ብሰንኪ ስሱዕ ባህርያዊ መራሒኡ ከፊእዎ ሃገሩ ገዲፉ ክነፍጽ፣ ናእሽቱ ኣሕዋቶም ሃገሮም እሾኽ ኮይናቶም ሕቖኦም ሂቦማ ክስደዱ ኣይተሰውኡን። እዛ ክልተ ዝወደባታ 1200 ኪሎ ሜተር ዝገምገም ባሕራ ኣብ ቀርኒ ኣፍሪቃ እተደኮነት ስትራቴጂካዊት ሃገር ዝውንን ጻዕራም ህዝቢ፣ መራሕቱ ካብ ጓኖት ከፊኦሞ የሳቕይዎ ኣለዉ። ስለዚ ኢና እምበኣር ኩላትና ዜጋታት ንሰማእታትና ደኒንና ይቕሬታ ክንሓቶምን ነቲ ዘይተፈጸመ መብጽዓኦም ከነተግብርን ስሬና ክንዓጥቕ መዓንጣና ሸጥ ክነብል ዝግብኣና። ኢሳያስ ነቶም ንስርሒት ፈንቅል መሪሖም ዓወት ዘረጋገጹ ጀጋኑ ኣብ ዒራዒሮ ብህይወቶም ቀቢሩ ታሪኾም እናደምሰሰ፣ ንሕድሪ ናይቶም ዓወት ስርሒት ፈንቅል ንምርግጋጽ ክቡር ህይወቶም ዝበጀዉ ጠሊሙ፣ ንዝኽሪ ዓመት ስርሒት ፈንቅል ውልቃዊ ዝናኡ ንምዕባይን ዕምሪ ምልካዊ ስርዓቱ ንምንዋሕን ክሽቅጠሉ ጸኒሑን ኣሎን። ንኣፉ ኣብ ነፍሲ ወከፍ ዓመት ጽምብል ስርሒት ፈንቅል ኣብ ዘስምዖ መደረ፣ ምጽዋዕ ርእሰ መዲና ሃገራዊ ልምዓትናን ዲናሞ ምዕባለ ሃገርናን ክንገብራ ኢና እናበለ፣ ብግብሪ ወደባዊ ህይወታ ቀቲሉ፣ ሉላዊ መልክዓ ደዊኑ ኣልሚስዋ ይርከብ። ዓመት መጸ ሃገርና ነልቅሰላ ኣለና። ሎሚ እምበኣር ኩላትና እቶም ናብ ባጽዕ እንጓዓዝ ነጋድያን ኣብ ነፍሲ ወከፍ ስጉምና ንሰማእታትና እቕሬታ ክንሓቶም ኣለና። እቕሬታ ነቲ ንሳቶም ኣሚኖም ህይወቶም ዝበጀውሉ ግን ንሕና ከነተግብሮን ክንገብሮን ዘይከኣልና መብጽዓ። ኢሳያስ ሕድሪ ሰማእታትና ጠሊሙ፣ ህዝቢ ረጊጹ፣ ንሃገር ናብ ደልሃመት፣ ንህዝቢ ናብ ታኼላ ስቓይ ንምሽማም እናሰርሐ፣ ኣብ ኩሉ መደረታቱ ሰማእታትና ንዘለኣለም ይቕሰኑ ክብል ንሰምዖ ኢና። ኣብዚ ሎሚ ዝገብሮ ቃለ መሕትት እውን ነዛ ቃል እዚኣ ክደግማ ክንሰምዖ ኢና። ቃላት ብግብሪ እንተዘይተሰንዩ ግን ትርጉም የብሉን። እቶም ብስም ፈንቅል ንምጽዋዕ ዝነግዱ ዜጋታት፣ እቶም ወጻኢታት ጉዕዞኦም ክሽፍኑ ዝኽእሉ እምበር፣ እቶም ኣብ በረኻታት ኤርትራ መግዛእቲ ዝፈንቀሉ፣ ሕጂ ብሕሰም ናብራን መውጋእትን ዘቢሎም ዘለዉ ተጋደልትን ኣብቲ ግጥማት ደቆም ዝኸፈሉ ስድራ ሰማእታትን ኣይኮኑን። እምበኣር ኩላትና እቶም ስርሒት ፈንቅል ክንጽምብል ብኣካልን መንፈስን ንሰምሃር እንነግድ ዜጋታት ኤርትራ፣ ገባር ተጋዳላይ፣ ምሁር ተመሃራይ፣ ሸቃላይ ሓረስታይ ከይበልና፣ ነቶም ዓወት ንሓፋሽ እናበሉ ዝወደቑ ሰማእታትና ብሕልናን መንፈስን እቕሬታ ክንሓቶም፣ ነቲ ዘሰከሙና ሓላፍነት ክንትግብር፣ ዓቕምናን ክእለትናን ከነተሓባብር ይግባእ። ዜጋታት ኤርትራ ኩላትና ሓቢርና ነቶም መግዛእቲ ከብርቑ ክቡር ህይወቶም ዘሕለፉ ሰማእታትና ክንክሕስ ተዓጢቕና ክንብገስ ይግባእ። ህዝብና ብኹሉ መለክዒታት ተገፊዑ፣ ህይወት ዕረ ጥዒምዎ፣ ደቁ ኣብ ዘምጽእዎ ናጽነት ብማዳ ባርነት ተለብሊቡ፣ ዘይምሱል መሲሉ፣ ሰማእታቱ እናዘከረ፣ "ኣይኢድኩምን ደቅና" እናበለ፣ ብዘይትግበር ናይ ሓሶት መብጽዓ፣ ፈንቅል ንጽምብል እናተባህለ ኣብ ምጽዋዕ ዝግበር ወዛሕዛሕ ክንርኢ ሕልናና ኣይፈቕደልናን እዩ። ስለዚ ኩላትና ሓቢርና ብስም ሰማእታትና ይእከል ንበል። ፈንቅልን ሰማእታትናን ዘሰከሙና ሓላፍነት ንሱ እዩ። እትርሲ ጓይላ ሰምሃር ትከላ ብመሬት ብባሕሪ መእተዊ ትሓሪ ጭፍቅት ዋለ። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ናይ ሎም መደብና ኣብዚ ደምዲምና ኣለና። ኣብ ዝመጽእ ምስ ካልእ ትሕዝቶ ክሳብ ንምለሰኩም ሰላም ቅነ። ስዒቡ መደብ መንእሰያት ንለውጢ ክቕጽል እዩ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ ኣብ ሙሉእ ክፍላተ ዓለም ኣባላት ዘለውዎ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑን ህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ቃል EYSC። ቃል መንእሰያት ንለውጢ። ሄርማን ኮሆን ይንጠፍ፣ ቃልስና ግን ማዕሪኡ ይጓዝም። ብ16 ታሕሳስ 2013 ምክትል ወጻኢ ጉዳያት ኣሜሪካ ኣብ ኣፍሪቃ ነበር ሄርማን ኮሆን ኣብ ልዕሊ ኤርትራ ተበይኑ ዘሎ እገዳ ክለዓል፣ መንግስቲ ኣሜሪካ ምስ ኤርትራ ዘለዋ ዝምድና ከተመሓይሽ ዝጽውዕ ጽሑፍ ኣሕቲሙ። ቀጺሉ ኣምባሳደር ኣሜሪካ ኣብ ኢትዮጵያ ነበር ዳቪድ ሽን ብ13 ጥሪ 2014 ንነጥብታት ሄርማን ኮሆን ዝድግፍ ጽሑፍ ኣውጺኡ። ኣከታቲሉ እውን ኣምባሳደር ኣሜሪካ ኣብ ናይጄርያ ነበር ፕሪስቶን ሊማን ንጻውዒት ሄርማን ኮሆን ዝድግፍ ጽሑፍ ኣቐሚጡ። እዚ ኣብ ሓጺር ግዜ ብዘይወግዓዊ መንገዲ ኣከታቲሉ ዝወሓዘ ተመሳሳሊ ጽሑፋት፣ ኣሜሪካ እቲ ኣብ ማእከላይ ምብራቕ ዝተኸስተ ህዝባዊ ናዕቢ ኣብ ቀርኒ ኣፍሪቃ ከይባራዕ ሻቕሎት ስለ ዘለዋ ገለ ፍታሕ ንምንዳይ ዝተበገሰ ክኸውን ይኽእል፣ ወይ እውን ቅሩብነት ናይ ክልቲኦም መንግስታት ስለ ዝተረኣያ መራሒት ናይቲ ዕርቂ ንምዃን ነቒላ ክትከውን ትኽእል። ድርኺት ናይቲ ምኽንያት ብዘየገድስ፣ እዚ ምዕባለ እዚ ነባሪ ፍታሕ ኣብ ሃገርና የምጽእ ድዩ ኣየምጽእን ብኣንክሮ ምዕዛብ ከድልየና እዩ። ኩሉ ብሰበ ስልጣን ኣሜሪካ ነበር ዝግበር ዘሎ ናይ ሎቢ ስርሓት ንናይ ኤርትራን ኢትዮጵያን ግጭት ከደቅሶ ይኽእል ይኸውን። ዕድመ ስልጣን ስርዓት ህግደፍ ንምንዋሕ ገለ ተራ ይጻወት ይኸውን። ንናይ ኣሜሪካ ረብሓ እውን የማልእ ይኸውን። እንተኾነ ህዝብና ኣትይዎ ካብ ዘሎ ናይ ታኼላ ጭቆና ዘጋላግል ኣይኮነን። ህዝብና መሰረታዊ ለውጢ እዩ ዝደሊ ዘሎ፣ ጽገናዊ ኣይኮነን። መሰረታዊ ውሽጣዊ ለውጢ ኸኣ ከም ህዝቢ ባዕልና ጥራሕ ኢና ክነረጋግጾ ንኽእል። ስርዓት ህግደፍ በዚ ካብ ሰበ ስልጣን ኣሜሪካ ነበራት ዝቐርቦ ዘሎ ደገፍ እናተጠቕመ ዕምሩ ከየናውሕ ተቓውሞና ኣብ ውሽጢ ሃገር ነበርትዕ። ስርዓት ኢሳያስ ካብ ስልጣን ክወርድ፣ ቅዋም ክትግበር፣ ሃገራዊ ጊላነት ብቕጽበት ከብቅዕ፣ ናይ ምዝራብ ምጽሓፍ ነጻነት ክፍቀድ፣ ናይ ፖለቲካ እሱራት ብዘይ ቅድመ ኩነት ክፍትሑ፣ ኮታ ፖለቲካዊ ሃዋሁ ሃገርና ብዝግባእ ተሓቒኑ ህዝብና ዝደልዮ ልግዒ ለውጢ ክረክብ ኣበርቲዕና ንጽዓር። ብንጥፈታት ሄርማን ኮሆን ኣይንደናገር። ዓለም ረብሓ እያ ተቐድም። ንሕና ኸኣ ኩሉ ግዜ ረብሓ ህዝብና ከነቐድም ኣለና። በዚ መዘናግዒ ምስሉይ ዘተ ሰላም ግስጋሰ ቃልስና ከይዝሕትል ነስተብህል። መስርሕ ሰላም ክቕጽል እናደገፍና ቃልስና ማዕረ ማዕሪኡ ክጓዝም ሞመንቶም ንደርዓሉ። መሰረታዊ ለውጢ ክንርኢ መሓውራት ህግደፍ ካብ ስሩ ንምብርቋቕ ብርቀት ንንቀሳቐስ። ናይ ሄርማን ኮሆንን ጉጅልኡን ስራሕ ዕድመ ህግደፍ ንምንዋሕ እምበር ስቅያት ህዝብና ንምቅላል ክጻወቶ ዝኽእል ተራ ውሱን ምዃኑ ደጊምና ነስተብህል። ቃልስና ብዝበለጸ ነጓዝም። ቃል EYSC። እንታይ እዩ ረኺብዎ? ኬድኩም ጠይቕዋ። ሕማም እንተኾይኑ ፈውሲ ክትህብዋ። ተመኺራ ድያ ወይስ ተመንይዋ፣ ወይስ ተመንይዋ? ተመኺራ ድያ ወይስ ተመንይዋ፣ ወይስ ተመንይዋ? እንታይ እዩ ረኺብዋ? ኬድኩም ጠይቕዋ። ሕማም እንተኾይኑ ፈውሲ ክትህብዋ። ተመኺራ ዘይተማኽርኒ እንታይ ሰሚዕክለይ እናፈራህክዎ ካባኺ ክፍለይ ኣንቢዕክኒ ኸድኪ መሪር እዩ ዕድለይ ይኣምን እየ ግን ከም ዘይጭክንለይ ኩሉ ተዓዚብኪ ምዘኒ ሓሶቶም ኣነስ ኣይርሕቀክን ክርእይ ውድቀቶም ፍቕርና ክጸንዕ ክፈስስ ሓሞቶም ስለዚ ሓደራ ሓፍተይ ነጋዶም ስለዚ ሓደራ ሓፍተይ ነጋዶም። ንኽልተ ፍቑራት ዘእትውሎም ሁከት ንኽልተ ፍቑራት ዘእትውሎም ሁከት ከምኡ ዘይረኸቡ ሓሰውቲ ቅንኣት ሓሰውቲ ቅንኣት ከምኡ ዘይረኸቡ ሓሰውቲ ቅንኣት ሓሰውቲ ቅንኣት ኣዋልድ ሃገረይ ብንብዓተይ ተኣረመ ኣዋልድ ሃገረይ ብንብዓተይ ተኣረመ ኣፎም ማዓርዩ ልቦም በሊሕ ላማ ልቦም በሊሕ ላማ ኣፎም ማዓርዩ ልቦም በሊሕ ላማ ልቦም በሊሕ ላማ። መልሓሶም ዘይዓርፍ ካብትን ናብትን ዝብሉ ዓይኖም ዘይክዕለሎም ብሓሶት ዝምሕሉ ደጊም ሰብ ነይመርጽ የለን ዝኣምነሉ ንሕና ይንፈላለን ማዕርግ ንሪአሉ ኩሉ ተዓዚብኪ ምዘኒ ሓሶቶም ኣነስ ኣይርሕቀክን ክርኢ ውድቀቶም ፍቕርና ክጸንዕ ክፈስስ ሓሞቶም ስለዚ ሓደራ ሓፍተይ ነጋዶም ስለዚ ሓደራ ሓፍተይ ነጋዶም። ተመሪጻ ትረአ ካብ ኩለን መሓዙታ ተመሪጻ ትረአ ካብ ኩለን መሓዙታ ኣነስ ኣይኣመንኩን እስከብ ኣፋ ኸሓታ እስከብ ኣፋ ኸሓታ ኣነስ ኣይኣመንኩን እስከብ ኣፋ ኸሓታ እስከብ ኣፋ ኸሓታ ክፋእ ዘይርከባ ልክዕ ከም ማይ ወጋሕታ ክፋእ ዘይርከባ ልክዕ ከም ማይ ወጋሕታ ኣነስ ኣይኣመንኩን እስከብ ኣፋ ኸሓታ እስከብ ኣፋ ኸሓታ ኣነስ ኣይኣመንኩን እስከብ ኣፋ ኸሓታ እስከብ ኣፋ ኸሓታ። መልሓሶም ዘይዓርፍ ካብትን ናብትን ዝብሉ ዓይኖም ዘይክዕለሎም ብሓሶት ዝምሕሉ ደጊም ሰብ ነይመርጽ የለን ዝኣምነሉ ንሕና ይንፈላለን ማዕርግ ንሪአሉ ኩሉ ተዓዚብኪ ምዘኒ ሓሶቶም ኣነስ ኣይርሕቀክን ክርኢ ውድቀቶም ፍቕርና ክጸንዕ ክፈስስ ሓሞቶም ስለዚ ሓደራ ሓፍተይ ነጋዶም ስለዚ ሓደራ ሓፍተይ ነጋዶም። ቀጺልና ነዛ ትስዕብ ዋዛ ነቕርበልኩም። ፕሬዚደንት ኢሳያስ ኣብ ከተማ ባጽዕ ቤት ጽሕፈቱ ከግዕዞ ምስ ወሰነ፣ ነቶም ኣብ ዕዳጋ ዝቕመጡ ዝነበሩ ሰባት ካብ በረካታቶም ተባሕጒጎም ከም ዝወጹ ገበረ። ብዙሕ ሰብ ንዓሰርተታት ዓመታት ዝተቐመጦ ገዛ ጠንጢኑ፣ ብዘይ ካሕሳ ካብታ ተወሊዱ ዝዓበየላ ከተማ ክግዕዝ ተገዲዱ። ሓንቲ ካብዞም ግዳያት ሰይቲ ተጋዳላይ እያ። ምስ ኣርባዕተ ደቃ ኣብ ደገ ኣውጺኦም ብምድርባይ ነቲ ገዛ ብዶዘር ገልቢጦሞ። ሰበይቲ በቲ ኣብ ርእሲኣን ካልኦትን ዝወረደ ዓመጽ ተቖጢዓ፣ ነቲ ኣብ ድፋዓት ዝነበረ ሰብኣያ ደብዳበ ትልእከሉ። ተጋዳላይ ደቁን ሰበይቱን ኣብ ደገ ተደርብዮም ከም ዘለዉ ምስ ሰምዐ፣ ብኡ ንብኡ ናብ ባጽዕ ወረደ። ምስ ሰበ ስልጣን መንግስቲ ክዘራረብ ከኣ ምስ ሰበይቱ ተተሓሒዙ ናብ ቤት ጽሕፈት ከተማ ባጽዕ ወረደ። ናብ ሓደ ሰራሕተኛ ናይቲ ቤት ጽሕፈት ቀሪቡ፣ "መን እዩ ኣመሓዳሪ ናይዚ ከተማ ዝሓወይ?" ክብል ሓተተ። እቲ ሰራሕተኛ ርእሲ ኣድጊ ከም ትበሃል ነጊሩ ናብ ቤት ጽሕፈታ መሪሑ ኣእተዎ። ተጋዳላይ ንሰበይቱ ሒዙ ናብታ ቤት ጽሕፈት ኣተወ። ምስ ኣመሓዳሪት ከተማ ማለት ርእሲ ኣድጊ ሰላምታ ተለዋዊጡ ኸኣ ኩሉ ዘጋጠሞ ጸገም ገሊጹ ቅልጡፍ ፍታሕ ክትገብረሉ ሓተታ። ርእሲ ኣድጊ ልዕሊ ዓቕማ ምዃኑ ትነግሮ። ተጋዳላይ፣ ስምዕኒ ርእሲ ኣድጊ፣ ንስኺ ኣመሓዳሪት ከተማ ዘይፈታሕክለይ ደኣ መን እዩ ክፈትሓለይ? ስምዓኒ ብጻይ፣ እዚ ልዕሊ ዓቕመይ እዩ። ምስ መራሒ ዞባ ኢኻ ትዘራረብ ብዛዕባ እዚ። መን እዩ መራሒ ዞባ ዘሎኸ? ርእሲ ምራኽ እዩ። ኪድ ንዕኡ ፈትኖ። እምቧ። እሞ ርእሲ ምራኽከ ውድኣለይ ዶ ትብልዮ? እንደይ፣ ምናልባት እባ ናብ ቤት ጽሕፈት ፕረሲደንት ይሰደካ ኸውን። ኦ፣ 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 ረስዕዮ በሊ። ናብ ርእሲ ዝብኢ ገጸይሲ ኣይቀርብን እየ። መልእኽቲ ናብ መንእሰያት ኤርትራ። እዚ መደብ እዚ ንኣብ ውሽጢ ኤርትራ ንዝርከቡ መንእሰያት ሃገራዊ ስምዒቶም ኣለዓዒሉ ናይ ቃልሲ ወኖም ንምሕያል ዝዳሎ መደብ እዩ። ኣብዚ መደብ ካብ ኣባላት EYSን ካብ ሰማዕትን ንዝመጹና ጽሑፋት እነቕርበሉ መደብ ስለ ዝኾነ፣ ጽሑፋትኩም ማለት ስዲ ንባብ፣ ግጥምታትኩም ኮነ ዋዛ ምስ ቁም ነገር ክትሰዱልና ከም እትኽእሉ ነዘኻኽር። ብተወሳኺ ኣብዚ መደብ እዚ ኣብ ውሽጥን ኣብ ደገን ዘሎ ትርግታ ህርመት ልቢ ደለይቲ ለውጢ ንምርኻብ ንኣብነታውያን መንእሰያት እንዳቕረብና ቃለ መሕትት ከነካይድ ምዃንና ንሕብር። እምበኣርከስ ክቡራት ተኸታተልቲ ራድዮ EYSC፣ ናይ ሎሚ ዕዱማት ኣጋይሽና ፍጹም ኣረፋይነን ኣንገሶም ኣረፋይነን ይበሃሉ። ፍጹም ኣብ ሃገር ኣሜሪካ ግዝኣት ካሊፎርኒያ ከተማ ኦክላንድ ዝቕመጥ ኮይኑ፣ ኣንገሶም ድማ ኣብ ዓዲ እንግሊዝ ከተማ ሎንዶን እዩ ዝቕመጥ። እዞም ክልተ ኣሕዋት ደለይቲ ፍትሒ ኮይኖም፣ ፍጹም ኣብቲ ታሪኻዊ ሞራል ህዝብና ዘበራበረ ኣብ መስከረም 25 2011 ዓመተ ምህረት ጉያን ህድማን የማነ ማንኪ ዝተረኣየሉ ኣብ ከተማ ኒውዮርክ ዝተሳተፈ ክኸውን እንከሎ፣ ኣንገሶም ድማ ኣብቲ ኣብ ጥሪ 2013 ዓመተ ምህረት ድሕሪ ስርሒት ፎርቶ ኣብ ዓባይ ብሪጣንያ ከተማ ሎንዶን ኣብ ልዕሊ ኤምባሲ ስርዓት ህግደፍ ዝተገብረ ህጁም ብደለይቲ ፍትሒ ዝተሳተፈ እዩ። ኣንገሶም ንፍጹም ሓዉ ንምብጻሕ ናብ ሃገር ኣሜሪካ ኣብ ዝመጸሉ እዋን እየ ረኺበዮም። ብመጀመርታ ፍጹምን ኣንገሶምን ዕድመና ኣኽቢርኩም ነዚ ቃለ መሕትት ክትህቡኒ ፍቓደኛታት ምዃንኩም ብስም ሬድዮ EYSC ኣቐዲመ ምስጋናይ ይገልጽ። እምበኣርከስ ፍጹም፣ ሕቶና ክንጅምር፣ ኣሕጽር ኣቢልካ ከመይ ናብዚ ናይ ለውጢ ምንቅስቓስ ከም ዝኣተኻ ንሰማዕትና እስኪ ብርሃሎም። ኦኬ፣ ይቐንየለይ ሰሎሞን ዓርከይ ነዚ ዕድል ዝሃብካኒ፣ ብጣዕሚ እዩ ደስ ዝብለኒ። ኣነ እቲ መጀመርታ ግዜ ንዓይ ዘበገሰኒ ንኽቃለስ፣ I think 2007 ከይደ ከለኹ ንዓዲ፣ ኣብኡ ኩሉ ኩነታት ዝረኣኹ፣ እቲ ግፍዕታት ገለመለ፣ መሻኪን ኣዴታት ጻዕዳ ክዳን ተኸዲነን በቃ ኣብቲ ኮርነር ኮይነን ክልምናኻ ከለዋ ገለስ፣ በቃ I don't know፣ ከምኡ ስለ ዘይፈልጦ እቲ ዓደይሲ ብጣዕሚ የሕዚኑኒ። እቲ ታሪኽ ካብ ሳዋ ዝመጹ ሰባት እቲ ልምዶም ክነግሩኻ ከለዉ፣ እቲ ግፍዒ ከመይ ከም ዝወርድ ኣብቲ ዓዲ፣ እሞ ኸኣ ኮፍ ኢልካ ክትዕልል ከለኻ ኸኣ ገለስ፣ እዞም ኣብ ወጻኢ ዘለኹም ንስኹም ኢኹም እዚ ኩሉ ትገብሩና ዘለኹም ምስ ተዛረቡሲ፣ በቃ ብኸምኡ እየ ኣነ ንኽቃለስ ኣብዚ ኣብጺሑኒ ዘሎ ማለት እዩ። እምበኣርከስ ኣንገሶም ኣረፋይነ፣ ደጊመ ናብ ሃገር ኣሜሪካ እንቋዕ ደሓን መጻኻ እንዳበልኩ፣ ቀዳመይቲ ሕቶይ፣ ናብዚ ቃልሲ ከመይ ከም ዝኣተኻ ዶ ክትገልጸልና? መጀመርያ ነዚ ዕድል እዚ ዝተዋህበኒ ሰሎሞን ሓወይ ኣዝየ የመስግነካ። እዚ ኣብ ዓድና ዘሎ ገባቲ ስርዓት ኣብ ልዕሊ ህዝብን ሃገርን ዘውርዶ ዘሎ ብርሰት ስጋዕ ኣብቲ ዝለዓለ ጥርዙ ስለ ዝበጽሐ፣ ካብቲ ዝነበርክዎ ጉብጥሽ ክወጽእ ምስ ደለይቲ ፍትሒ የሕዋተይን ኣሓተይን ኮይነ ዓገብ ክብል ስለ ዝደለኹ፣ ምስቶም ኣብ ከባቢየይ ዘለዉ መንእሰያት ብጾተይ ድሕሪ ምዝርራብ፣ ብማሕበር ተጠርኒፍና ሓደ ነገር ንግበር ምስ ተባሃልና፣ ሓንቲ ማሕበር ክንምስርት ተሰማሚዕና። ንሳ ኸኣ ምንቅስቓስ መንእሰያት ኤርትራውያን ኣብ ምዕራብ ለንደን ትብል፣ ብዌስት ለንደን እያ ትፍለጥ። ካብቶም መስራቲ ሓደ እየ። ብግዝያዊ ኣቦ ወንበርነት ከኣኒ ቸር ገይረ ከኣኒ ብሓንሳብ ኮይና ኣብ ኣርባዕተ ሰብ ንመርሖ ስጋዕ ልዕሊ 25 26 ዝኾኑ ኣባላት ዘለውዋ ማሕበር ንዓኣ ሒዝና ክንነጥፍ ጸኒሕና። ካብኡ ምብጋስ ከኣኒ በቲ ዘለና ቁሩብ ኣፍልጦ ድያ ንእሽተይ እውን ትኹን፣ ካብቲ ከባቢና ዘሎ ናይቲ ደንበ ተቃውሞ ኣካይዳን ካልእ እንዳተማሃርና፣ እንዳዓበናያ እንዳስፈሕናያ ክንከይድ፣ ካብቲ ተመክሮታት ከኣ እንዳተማሃርና ተመክሮ ክንድልብ ካብ ዝብል ተበጊስና ንዓኣ ሒዝና ጀሚርና ኣለና። ኣብኣ ብምንቅስቓስ ዝተፈላለየ መድረኻት ከኣኒ ታሪኽ ክንስንድ ጸኒሕና ማለት እዩ። ኦኬ ፍጹም፣ እስኪ ኣብ መስከረም 25 2011 ዓመተ ምህረት ኣብ ከተማ ኒውዮርክ ኣብ ልዕሊ የማነ ማንክን ኣብ ሓጎስ ክሻን እንታይ ከም ዘጋጠመ እስኪ፣ ኣብቲ ሰላማዊ ሰልፊ ነርካ ኢኻ እሞ ኣብቲ ድሒሩ እውን ዘጋጠመ ነገራት ስለ ዝተሳተፍካ ሕጽር ኣቢልካ እስኪ ግለጸልና። እወ፣ እቲኣ ናይ መገሻ ናይ 2011 ዝነበረት ብጣዕሚ ደስ ትብለካ ነገር እያ ነይራ። እቲኦም ከም ሓደ ፈርዖን ዝፍርሑ ዝነበሩ ሰባት ክትሪኦም ከለኻ፣ ከም በዓል ማንኪ፣ ከም በዓል ሓጎስ ክሻ ገለ ስዲ ክትረኽቦም ከለኻ፣ ከመይ ገይሮም ክትስጥሱ ከም ዝደለዩ ኣብ ስሪኦም ገለ ክትሪኦም ከለኻስ ብጣዕሚ ዝገርመካ። እሳ ከኣኒ ታሪኻዊት መዓልቲ ኮይና ተሰሚዓትኒ ንዓይ። ኩሉ ደላይ ፍትሒ ኣብ ቃልሲ ንኽቃለስን ንኽደፋፍኣን ዝገበረቶ መዓልቲ እያ። ኦኬ፣ ኣንገሶም፣ ኣብቲ ዓሚ ድሕሪ ናይ ወዲ ዓሊ ቅያ ፎርቶ፣ ማለት ኣብ ጥሪ ዕለት 24 2013 ዓመተ ምህረት ንስኻን ካልኦት ደለይቲ ፍትሒ መንእሰያትን ኮንኩም ናብ ኤምባሲ ስርዓት ህግደፍ ኣብ ከተማ ለንደን ኣቲኹም ነቲ ቤት ጽሕፈት ወሪርኩም ሒዝኩሞ ነርኩም። ዓቢ ዜና ኮይኑ እውን ነይሩ። ንስርዓት ህግደፍ ዘቆጠዐ ቅያ እዩ ነይሩ። ብዛዕባ እቲ ውዕሎ እስኪ ንሰማዕትና ቁሩብ ኣዘንትወሎም። እወ፣ እታ ውዕሎ ናይ ጃንዋሪ፣ ናይ ጥሪ 24 2013 እታ ቤት ጽሕፈት ናይቲ ስርዓት ኣብ ለንደን ምእታው ዝገበርናያ ስጋዕ ክንድኡ ሃይላይት ክትወስድ እያ ኢልና ኣይሓሰብናያን ነርና። ልክዕ እቲኦም ሓይልታት ምክልኻል ኤርትራ ኣብ ፎርቶ ሚኒስትሪ ዜና ደይቦም ነቲ ሕቶታት ናይ ህዝቢ ምስ ኣልዓልዎ፣ ንምንታይ ንሳቶም ኣብ ውሽጢ ዓዲ ኮይኖም ነቲ ሕቶ እንዳልዓልዎ ሲ ንሕና ኸ ንምንታይ ኣብ ወፃኢ ኮይንና ነቲ ሕቶ ደይነልዕሎ ካብ ድብል ተበጊስና፣ ሓደ ነገር ንግበር። እቲ ነገር ንገብሮ ግን ኖርማል ሰላማዊ ሰልፊ ደይኮነ፣ ሰማዒ ዘይብሉ ደይኮነ ሲ ኣብቲ ውሽጢ ኤምባሲ ኣቲና ኣብቲ ቤት ጽሕፈት ነቲ ሕቶና፣ ሕቶ ህዝቢ ምዃኑ፣ ኣብ ውሽጥና ወፃእን ዘሎ ህዝቢ ድሓቶ ዘሎ እዋናዊ ሕቶ ምዃኑ ንምንታይ ደይንነግሮም ብኣካል ኣቲና ካብ ድብል ካብኡ ተበጊስና፣ እቲ ሓሳብ ምስ ኣምጻናያ፣ ብቐጥታ ንኣባላት EYSC UK ን ኣባላት EYSNS እናተወኪስናዮም ካብ ኣባላት EYSC እቲ ንደልዮ ምላሽ ረኺብና፣ ነቲ ጉዳይ ከኣኒ ስጋዕ ፍርቂ ለይቲ እቲ ድሮ ንኣትወሉ ምስ ሚርያም ሰፕተምበር፣ ኢዮብ ጸጋይ፣ ሰላም ኪዳነ፣ ኣነ ዘለኹም እንዳተደዋወልና እንዳተረዳዳእና ከመይ ክኸውን ከም ዘለዎ ናይቲ ነገር ብጽቡቕ ኣጽፊፍና፣ ነቲ ጉዳይ ምስ ሓዝናዮ ንጽባሒቱ ንጎ ክንኣቱ ወሲንና ማለት እዩ። ብደረጃ EYSC ኣቲና ነቲ ነገራት እንገብሮም ኦርጋናይዝ ክገብርዎ ከለዉ፣ ብደረጃ ግሩፕ ዌስት ለንደን ከኣኒ ነቲ ናይ ዓቕሚ ሰብ ኣብ ምድላው፣ ነቲ ብሓላፍነት ክንሕዞ ተረዳዲእና፣ ነቲ ዓቕሚ ሰብ ኣብ ምእካብ ከኣ ኣምጺናዮ። እቲ ዓቕሚ ሰብ ከዓ ኩሉ ደላይ ለውጢ ዝርከቦ ካብ ዓበይቲ ስጋዕ ንኣሽቱ። በዚ ኣጋጣሚ እዚ ከዓ ከየመስገንክዎም ክሓልፍ ዘይደሊ እቶም ዓበይቲ ምሳና ዝኣተውን እቶም መንእሰያት ኣብኡ ሽዑ ምሳና ዝኣተውን ከመስግኖም እደሊ። ምክንያቱ ነቲ ተወፋይነቶም ንኩሉ እውን ደርኢ ስለ ዝኾነ ነታ ምእታውና ናታ ናብቲ ኤምባሲ ነቲ ኣብ ህዝብና ዘሎ ናይ ራዕዲ ነገራት እቲ ፍርሒ ሒዝዎ ዘሎ ንዕኡ ንኽቕንጠጥ ዓብዪ ነጥበ መቐይሮ እያ እየ ድብል ኣነ። እምበኣርከስ ደጊመ ፍጹምን ኣንገሶምን ብሽም ሰማዕቲ ሬድዮ EYSC ምስጋናይ እንዳገለጽኩ ኣብ መጨረሽታ እተመሓላልፍዎ መልእኽቲ እንተሎ ፍጹም ብሽም ክልቴኹም ንኸተመሓላልፍ ዕድል ክበካ። ያ፣ ኣነ እኳ ነዚ ንህዝቢ ኤርትራ ካብ ኩሉ ንመተዓብይተይ ደገ ገዛውተይ ዝነበሩ ሰባት ከተባብሮም ዝኽእል ስኒ ኣብ ልብኹም ሕዲርኩም እዚ እቲ ስቓይ ናይ ህዝብኹም ተረዲእኹም እቲ ዝግበር ዘሎ ግፍዕታት ኣብ ሃገርና ሃገር ትጠፍእ እያ ዘላ ሃገር ንኻልእ ሰብ እያ ትኸይድ ዘላ እሞ እቶም ደቂ ዓዲ ዝኾንኩም እቶም ድሌት ናይ ህዝብኹምን ናይ ሃገርኩምን ዘለኹም ስኒ ኣብ ልብኹም ሕዲርኩም ክትቃለሱ ንህዝብኹም ይላበወኩም። ስርሒት ፈንቅል ምጽምባል ዘይኮነስ ሕጂ እውን ንህግደፍ ምፍንቃል እዩ ትፈውሲ። መላኺ ኢሳያስ ኩሉ ጅግንነትን ቅያን ኤርትራውያን ናተይ ክብለና ድጸልእ ሰብ ኣይኮነን። ናቕፋ ሳላያ ድሒና ስርሒት ምድምሳስ ውቃው እዝ ኣብ ሰሜናዊ ምብራቕ ሳሕል ናተይ ተኣምራት እዩ። ስርሒት ናደው ባዕለየ ገይረዮ። ስርሒት ፈንቅል ሳላዩ ተዓዊቱ ክብለና ኣይጸልእን እዩ። ብኣበሃህላ ኢሳያስ ኣብ ኤርትራ ጅግና የልቦን። ንኢሳያስ እቲ ንሱ ዝጥቀመሉ ክፍኣተ ተጋብርን ተንኮልን እዩ ጅግንነት ኮይኑ ዝስምዖ። ነዚ ከይኮነ ይተርፍን ኢሳያስ ኣብ ጎደናታት ኣስመራ ኣብ ክንዲ ሓወልቲ ወልደ ኣብ ወልደ ማርያምን ኢብራሂም ሱልጣንን ሓወልቲ ኣሌክሳንደር ፑሽኪን ዝተኸለ። ኣብ ክንዲ ሓወልቲ ጀማሪ ሰውራ ሓምድ ኢድሪስ ዓዋተ ድማ ምስሊ ኮንጎ ጫማ ሰቒሉልና ዝርከብ። ያኢ ኮንጎ ቅያ ይሰርሕ እዩ። ወተሃደራት ደርጊ ኮንጎ እንተዝለብሱ ውጽኢት ናይቲ ኲናት ምስ ተቐየረ ማለት ድዩ? እወ፣ ኮንጎ ምስሊ ተጋዳላይ ምዃኑ ዘይከሓድ እኳ እንተኾነ፣ እቲ ቅያ ግና ናይቲ ኮንጎ ወድዩ ቅያ ኣብ ርእሲ ቅያ ዝሰርሕ ተጋዳላይ እዩ። እሞ እቲ ተጋዳላይ ድዩ ቅድሚያ ዝስራዕ ወይስ ሽዳ ሳእኒ? ኣይንዓሹ ደቂ ሃገር። ኢሳያስ ኮነ ኢሉ ታሪኽ ጀጋኑና መታን ንኸይዝከር፣ ምስሊ ጀጋኑና ኣብ ሓወልቲ ንኸይህሉ ዝገበሮ ሽርሒ እዩ። ኣብ ነብሲ ወከፍ ከተማ ኣብ ዘሎ ዥራፍዮሮ ሓወልቲ ናይቶም ምሩጻት ስዉኣት ተጋደልቲ እንተዝግበር ክንደይ ኮን ታሪኽና ምወቀበ ነይሩ። እቲ ዘፍርህ ግና ጽባሕ ንጎ ሓደ ካብ መራሕቲ ደምሒት እንድሕር ሞይቱ ኣይግዳዱ ኢሳያስ ኣብ ባርዚሊ ወይ ባርፎልያ ወይ እውን ሓወልቲ እቴጌ መነን ኣብ ዝነበረሉ ቦታ ዝርከብ ጅራፍዮሪ ሓወልቲ ከይገብረሉ እዩ ዘፍርሕ። ኤርትራ ንህልዋታ ጥራይ ዘይኮነስ ንስዋኣታ እውን ገሃነም እያ ኮይና ዘላ። እታ ቲቪ ኢሳያስ ዝኾነት ኣምሰሉ ቲቪ ኢረ ብዛዕባ ስርሒት ፈንቅል ከም ኣመላ ዓጀውጀው ምባል ኣይተርፋን እዩ። እቲ ዘገርም ነተን ስርሓት ሩስያ ዝኾና ስጋለት ቀጣን ዝውዓላ ሕጂ ድማ ብኽብሪ ተሰቒለን ዘለዋ ታንክታት ጃጓርን ታይገርን ክውደሳ ቀንያ እየን። እተን ታንክ እኮ ካብተን ካልኦት ታንክ ዝፈሊ ነገር እንተሃልይወን እቲ ካብ ዝተሰርሓሉ ወተሃደራዊ ፋብሪካ ዝተዋህበን ቁጽሪ ጥራይ እዩ። እምበር ጃጓርን ታይገርን እኮ ምንም ካብ ካልእ ታንክ ዝፈሊ ኣእምሮ ወይ ሓሞት ወይ ተዓጻጻፍነት የብለንን። የግዳስ ታሪኽ ናይቶም ጀጋኑ ንስጋለት ቀጣን ፈንጢሶም ዝኣተዉ ከም በዓል ማጉላን ወዲ ባሻይን ዝኣመሰሉ ንኢሳያስ ኣድላይነት ስለ ዘይብሉ ታሪኽ ሓጻውን ልዕሊ ታሪኾም ተኾይጡን ተኾሊዑን ንረኽቦ። ጽባሕ ንግሆ ግና ከምዚ ናይ ኢሳያስ ኣሽካዕላል ኣይክህሉን እዩ። ንኣብነት ድሕሪ ሓርነት ኤርትራ ኣብ ዝባን ፎርቶ ሓወልቲ ናይታ ንወዲ ዓሊ ኣሰንያቶ ዝመጸት ታንክ ዘይኮነስ ሓወልቲ ጅግና ሌተናል ኮሎኔል ስዒድ ዓሊ ሕጃ እዩ ዝትከል። ጅግንነት ስዋኣትና መሰግሰግን መፈንጠዝን ኢሳያስን ደቂ መዛሙርቱን ኣይክኸውንን እዩ። ኣብዚ ሕጂ እዋን ህዝቢ ኤርትራ ናብ ምጽዋዕ ኸይድካ ፈንጠዝያ ዝኽሪ ፈንቅል ዘይኮነስ ንኢሳያስን መዳኽርቲ ኢሳያስን ዝፍንቅለሉ እዩ ዘድልዮ ዘሎ። እወ፣ ሕጂ እውን እቲ መልሲ በዓል ፈንቅል ምጽምባል ዘይኮነስ ንኢሳያስን ህግደፍን ምፍንቃል እዩ እቲ እንኮ ጠለብ ህዝቢ ኤርትራ። ዘለዓለማዊ ዝኽሪ ንስዋኣትናን ጀጋኑናን። ዓጆላይ ባረፋ መሰይቱ ወሴፋ፣ ዓጆላይ ባረፋ መሰይቱ ወሴፋ፣ ዓጆላይ ባረፋ መሰይቱ ወሴፋ፣ ኣዳም ዕዩ ልብል ዋና ልብ የጌሳ ሸወሊ። ወለታ ምድርና፣ ወለታ ምድርና፣ ወለታ ምድርና፣ ወለታ ምድርና፣ ሸካኒና ሊታት ኣርባታ በጽሕና፣ ግሬና እንጣቡቱ ምድር ባጽሓምና ሸውበሊ። ክቡራት ሰማዕትና፣ ናይ ሎም መደብና ኣብዚ ዛዚምና ኣለና። ናብ ዝቕጽል መደብና ስጋዕ ንራኸብ፣ ደሓን ቅንዩ። ሰላም።